ዕለታዊ ዜናታት ቅድድም ብሽክሌታ ሶኒ 19 የካቲት 2024 ካልኣይ መድረክ ዙር ሩዋንዳ 2024 ቀፂሉ ውዒሉ ሃገራዊት ጋንታ ኤርትራ ጽቡቅ ግዜ ተሃርም ኣክሊሉ ዩኤል ያፌትን ብሉጻት መንእሰያት ናትናኤል ተስፋጽዮን ካብ ከቢድ ሓደጋ ይድሕን ነሆም ኣብ ደቡብ ኣፍሪቃ ይደምቕ ሰላም ተረሳዕናን ሰላም ከመይ ትዕሉ ዝኸበርኩም ተኸታተልቲ ቻነል እንቋዕ ናብ ናይ ሎሚ ሶኒ 19 የካቲት 2024 መደብና በሰላም መጻኹም ንሎሚ በአር ዜናታት ካልኣይ መድረክ ናይቲ ኣብ ኣፍሪቃ ብዕቤቱ ደቡን ኣብ ቀዳማይ ደረጃ ዝስራዕ ዙር ሩዋንዳን ውጽኢቱን ሒዝናልኩም መጺና ኣለና ብተወሳኺ እውን እቲ ሃገራዊት ጋንታ ኤርትራ ኣብ ውሽጢ ሓደ መዓልቲ ናይ ክላሲክ ውድድር ኣውስትራልያ 250 ነጥብታት ዘግዘማ ጅግና ተቀዳዳማይ ናትናኤል ተስፋጽዮን ኣክሹ ኣብ ሃገራት ኢማራት ዓረብ ደሚቑ ውዒሉን ካብ ከቢድ ሓደጋ ዝጸቕጥቅጥ ቅጽበታዊ ውድድር ድሒኑሎ እዝን ካልእን ሒዝና ኣብ ሰዓትና ተረኺብና ኣለና ክሳብ መወዳእታ ናይዚ ናይሎም ዜናታት ቅድድም ብሽክሌታ ሃገርናን ዙር ሩዋንዳን ዙር ኢማራት ዓረብን ምሳና ክትሓብሩ ንምሕፀን ንቅድሜና ከዓ ነዛ ዓበይትን ዝሕጉሱን ዜናታት ቅድድም ብሽክሌታ ሃገርናን ዓለምናን ሒዛትልኩም ትመጽእ ቻነል ሳብስክራይብ ላይክ ሼር ኮሜንት ክትገብሩን ላቦ ሰናይ ምክትታል ሎሚ ሶኒ 19 የካቲት ዙር ሩዋንዳ ብናይ ካልኣይ መድረኩ ቀፂሉ ነይሩ እዚ ሎሚ ዝተኻየደ ውድድር ተቀዳደምቲ ብሓባር ናብ መስበር ቅጽበታዊ ውድድር ዝበጽሕሉ ናይ 130 ኪሎ ሜትር ውድድር እዩ ሃገራዊት ጋንታ ኤርትራን እቶም ነንጋንቶኦም ወኪሎም ናብዚ ውድድር ዝኣተው ተቀዳደምቲ ከዓ ኩሎም ጽቡቅ ግዜ በመህራም ናብ ናይ ጽባሕ ውድድር ይጥምትለው ኣብዚ ዕለት ኣብ መወዳእታ ሕንጻጽ ቅጽበታዊ ውድድር ኣብ ዝተገብረ ቀለስ ንዓወት ናይዛ መድረክ ኣባል እስራኤላዊት ጋንታ እስራኤል ፕሪምየር ቴክ ዝኾነ ኢትማር ኣንሆርን ቀዳማይ ኮይኑ ተዓዊትላ ኣሎ ኣብ ዝሓለፈ ዓመት ዙር ሩዋንዳ ሄኖክ ሙሉብርሃን ማይ ዘበሎ ዊልያም ሊሰርፍ ከዓ ካልኣይ ኮይኑ ስዒብዎ ዊልያም ሊሰርፍ ሎማ ዓመት ዘይምህላው እቲ ጎብለል ኣፍሪቃ ዝኾነ ሄኖክ ሙሉብርሃን ዘቕስኖ እኳ እንተመሰለ ናብዚ ውድድር ኣትዮም ዘለዉ ኣሕዋት ሄኖክን መሓርቲ ከም ዘይኮኑ ዘርኣይሉ ውድድር ዝካየድ ዘሎ ሳልሳይ ደረጃ ብምሓዝ ነዚ ናይ ሎሚ ውድድር ዝተዓወተሉ ተቀዳዳማይ ሪፔንጅ ሬን ደሪኪ መራሃ ቅዱስ ከዓ ከም ኣመሉ ግዜ ከይከሰረ መበል 10 ብምዃን ውድድሩ ብሰላም ክፍጽም ከሎ ትማሊ ማልያ ብሉጽ መንእሰይ ተቀዳዳማይ ዝተቀበለ ኣክሊሉ ኣረፋይነ ከዓ ኣብ 10 መርሃው ብምዃን መበል 11 ደረጃ ሒዙ ኣትዩሎ ካልእ መንእሰይ ኣባል ሃገራዊት ጋንታ ኤርትራ ዝኾነ ናሆም ዘርኣይ መበል 22 ከኣቱ ከሎ እቲ መጀመርያ ግዜ እዩ ኣብ ናይ ወጻኢ ሃገር ውድድር ሳተፍ ዘሎ ያፌት ሙልጌታ ከዓ ግዜ ከይከሰረ መበል 31 ብምዃን ብሉጽ ውጽኢት ተመዝጊቡሎ ካልእ ኣባል ሃገራዊት ጋንታ ኤርትራ ዝኾነ መትከል ኢዮብ ከዓ ንክሪስ ፍሩም ብድሕሪኡ ኣቐሚጡ መበል 49 ደረጃ ሒዙሎ ኣብዚ ጸወታን 5 ተቀዳደምቲ ሃገራዊት ጋንታ ኤርትራ ካብ ቀዳማይ ዝወጽእ ዝኸሰርዎ ግዜ ብሎምን ንዘለዎም ናይ ግዜ ብልጫ ኣብ ግምት እቲኻ ከዓ ኣብ ጽቡቕ ደረጃ ከም ዘለዉ ዘጋህደ መዓልቲ ነይሩ ኣብዚ ናይ ሎሚ በዳህ መድረክ ካብ ሃገራዊት ጋንታ ኢትዮጵያ ሓደ ተቀዳዳማይ ውድድር በርቲዕዎ ቋሪጹሎ ኣብ ናይ ግዜ ውድድር ተመሳሳሊ ውጽኢት እዩ ዘሎ ሃገራዊት ጋንታ ኤርትራ ናይ ትማሊ ናይ ሸርሻይ ደረጃ ውጽኢታ ዓቂባላ ፍልሊ ሃገራዊት ጋንታ ኤርትራን መራሒት እዚ ዙር ዘላን ናይ 1 ደቂቃን 7 ካልእትን ጥራዩ ኩሎም ኣባላት ሃገራዊት ጋንታ ኤርትራ ግዜ ከይከሰሩ ስለዝኣተው ኣብ ደረጃ ሃገራዊት ጋንታ ዘምጽኡ ዓወት ብጣዕሚ ዘሐጉስ እዩ ኣብዚ ውድድር ምስ ካልኦት ጋንታታቶም ዝሳተፉ ዘለዉ ኤርትራን ተቀዳደምቲ እውን ብሉጽ ውጽኢት እዮም ኣመዝጊቦም ዘለዉ ዩኤል ሃብተኣብ ካብ ባይክኤድ መበል 14 ደረጃ ሒዙሎ ኣባል ዩሲኣይ ዝኾነ ሻምፒዮን ኤርትራ ኣማን ዓወት ከዓ ድሕሪ ዩኤል ብምስዓብ መበል 22 ደረጃ ሒዙ ዳዊት የማናይ ካብ ባይክኤድ መበል 29 ከኣቱ ከሎ ኣባል ሓዳሽ ጋንታ ኤርትራውያን ሰብጸጋ ዝኾነት ሜይስታርስ ዳዊት ወልደ ብርሃን ከዓ መበል 89 ደረጃ ሒዙሎ እዛ ናይ ኣክሊሉ ሃይለ ባሕሪ ጋንታ ሎም መዓልቲ ጽቡቕ ጸወታ ኣርኣያ ውድድር ፈጺማ ዘላ በዚ እውን እቲ ንስለምስተታፍ ናብዚ ውድድር ኣይመጻኹም ክብል ቃሉ ዝሃበት ተስፎ ኣሰልጣኒ ኣክሊሉ ሃይለ ባሕሪ ከመይ ዓይነት ተወዳዳሪት ጋንታ ከም ዝሰርሐ ዘርኣየሉ ውድድር ነይሩ ናብ ካልእ ዝሕጉስ ዜና ናይዚ መድረክ እንተመጺና እቲ ትማሊ ብሉጽ መንእሰይ ተቀዳዳማይ ዝብል ክብሪ ዝተዋህቦ ኣክሊሉ ኣረፋይነ በዝና ሎሚ ብሉጽ ውጽኢቱ ነታ ናይ ግዜ ማልያ ናይ ትሕቲ 23 ዓመት ተቀዳደምቲ ኣብ ዝባኑ ዓቂሙ ቀዳማይ ኮይኑ ይመርሕ ኣሎ ኣባል ጋንታ ባይክ ኤልዩኤል ሃብተኣብ ካልኣይ ኮይኑ ክስዕቦ ከሎ እቲ ኣርሓ ዓቀብ ዝኾነ ተስፉ መንእሰይ ያፌት ሙልጌታ ከዓ 5 ብምዃን ይስዕቦም ኣክሊሉ ኣረፋይነ ክልተ ማልያታት ይወኒኑ ዘሎ ብሉጽ ኣፍሪቃዊ መንእሰይ ተቀዳዳማይን ብሉጽ ናይ ትሕቲ 23 ዓመት ዙር ሩዋንዳ ዝብላን እዚ ናይ መንእሰያት ተቀዳደምትና ውጽኢት ኣዝዩ ብሉጽን ዘሐጉስን እሞ እንኳ ሓጎሰና መርሃው ቅዱስን ናይ ትማሊ ክብሩ ከይድፈረ ዝበለጽ ኣፍሪቃዊ ተቀዳዳማይ ብምዃን ናብ ፖዲየም ደይቡ
ናትናኤል ተስፋጽዮን ካብ ከቢድ ሓደጋ ይድሕን ሎሚ ኣብ ሃገር ኢማራት ዓረብ ዙር ኢማራት ዓረብ ብዝብል ስም ዝተዳለወ ናይ ወርልድ ቱር ደረጃ ዘለዎ ሓያል ቅድድም ብሽክሌታ ተካይዱ ነይሩ ኣብዚ ውድድር ንምስታፍ ከዓ ኣለዋ ዝበሃላ ጋንታታት ቅድድም ብሽክሌታ ዓለም ተረኺበን ናይ ቅጽበታዊ ውድድር ንጉስ ዝኾነ ወዲ ጋንቱ ነየነ ኩምሉ ብርሃን ማርክ ካቫንዲሽ ዝርከቦም ሓያላት ተቀዳደምቲ ናይዛ ፕላኔት ከዓ ዓወት ንምጉንጻፍ ኣብዛ ጥር ዝብል ቆጥቃጥ ዘይብላ ምድረ በዳዊት ሃገር ተረኸቡ ኤርትራዊ ፕሮፌሽናል ተቀዳዳማይ ጋንታ ኣሜሪካዊት ጋንታ ሊድ ትሬክ ዝኾነ ጅግና ተቀዳዳማይና ናትናኤል ተስፋጽዮን ከዓ ንጋንትኡ ወኪሉ ኣብዛ ውድድር ንምስታፍ ንቀዳማይ መድረክ ናይ ዙር ኣሃዱ ኢሉ ፈለሞ እዛ ቀዳመይቲ መድረክ ዙር ኢማራት ዓረብ 141 ኪሎ ሜትር ኣብ ቀላጥ ምድረ በዳ ዝተዘርግሐ ርሕቀት ንምሽፋንያ ተበጊሳ ሃገራት ዓረብ ብዘለወን ሓይሊ ገንዘብ ኣብ ቅድድም ብሽክሌታ ክንድምታይ ተገዳስነት ኣርአን ከም ዘለዋ እዚ ናይ ሎሚ ውድድር ምስክር እዩ ገለ ተሳተፍቲ ናይ ዙር ኣብ ኣልኡላ ስዑድ ዓረብ ቀንዮም ናብ ዖማን ዝኸዱሞ እንደገና ናብ ኢማራት ዓረብ ዝመጹ እዮም ውሑዳት ጋንታታት ገዲፍካ ቅርጽ መሬት ናይ ሃገራት ዓረብ ጎልጎልን ምድረ በዳን ስለ ዝኾነ ዝበዝሑ ተቀዳደምቲ ብሓንሳብ ኮይኖም ክሳብ ሕንጻጽ ቅጽበታዊ ውድድር ክበጽሑ እዮም ዝመርጹ ከሃድም ዝፈተነ ተቀዳዳማይ ከዓ ብጎኒ ዝመጽእ ሓያል ንፋስ ከምቲ መጽኡ ስለ ዘዳኽሞ ከሃድም ዝፍትን ተቀዳዳማይ ውሑድ እዩ ኣብዚ ሎሚ ዝነበረ ውድድር እውን እዚ ተራእዩ ብጀካ ክልተ ተቀዳደምቲ ከሃድም ዝፈተነ ይነበረን ንሳቶም እውን ውድድር ክውዳእ 20 ኪሎ ሜትር ምስተረፎ ብዓባይ ጉጅለ ተዋሒጦም ተረፉ ኣብዚ ተቀዳደምቲ ረሃጾም ከማይ እንዳዛረየ ፈሳሲ ኣካሎም ንምትካእ ጸኒሖም ማይ ዝጠልብሉ ዝነበሩ ውድድር ናትናኤል ተስፋጽዮን ክሳብታ መድረክ ትውዳእ 5 ኪሎ ሜትር ዝተርፋ ኣብ ማእከል ብምዃኑ ሓይሉ ዓቂቡ ክኸይዱ ዒሉ ልክ 5 ኪሎ ሜትር ምስተረፈ ግን ካብ ዝወዓለ ቦታ ተወርዊሩ ብምውጻእ ናብ ቅድሚት ተዓንበበ ብየማናይ ሸነኽ ናይ ጽርግያ ከዓ ሳልሳይ ርእሱ ንዓባይ ጉጅለ ዝርግርግ ከእትወላ ጀመረ ምስ ናህሪ በዓል ናትናኤል እታ ብዝበዝሑ ተቀዳደምቲ ኢንተርማችከት ብምራሕ ጸንሐት ዓባይ ጉጅለ ተዘራረገት ጠፋእና ብዘምስል መገዲ ከዓ ኣሰር በዓል ናቱ ንመሓዝ ከቢድ ህልኽ ተፈጥረ ዝበዝሑ ተንተንቲ ናይ ዝውድድር ናይ መድረክ ዓወት ንጎብለል ቅጽበታዊ ውድድር ዝኾነ ማርክ ካቫንዲሽ እዮም ገሚቶም ጸወታ ክዛዘም 800 ሜትሮ ምስተረፎ ኩሉ ተቀዳዳማይ ብዓይኒ ብለይ ስኒ ብለይ ኣካይዳ ናብ ሕንጻጽ ቅጽበታዊ ውድድር ጠነነ ናትናኤል ተስፋጽዮን እውን ከም ሰቡ 74 ኪሎ ሜትር ኣብ ሰዓት እንዳተሓንበበ ናብ ቅድሚት በረረ ሃንደበት ግን ኣብ ከባቢ 200 ሜትሮ ካብ መዛዘመ ሕንጻጽ ኣብ ዓባይ ጉጅለ ኣዝዩ ኣሰባሪ ሓደጋ መውደቕ ኣጋጠመ ኮመንታተር ናይ ዝዕለት ከይተረፈ ዝሰክሓሉ ዓይነት መውደቕቲ ነይሩ ተቀዳደምቲ ተንከባሊሎም ኣብ ርእሲ ተደራረቡ ብሽክሌታታት እውን ካብ ጽርግያ ነጢረን ተደርበያ ገለ እውን ዕምጭቅጭቅ ኢለን ካልእ ምስሊ ሓዛ ብሓቂ ኣዝዩ ኣሰባሪ ሓደጋ ነይሩ ብዕድል እውን ኣብ ከባቢ በዓል ናትናኤል ተስፋጽዮን ዝነበራ ቦታ ስለ ዝነበረት ከም ሓደ ኤርትራዊ ተሳታፊ ናይ ዝውድድር መጠን ዝስማዓካ ፍርሒ መግለጺ ይብሉን ኪኖ ስፖርታዊ ስምዒት ዝኸደ ጓሂ ይወርሰካ ኣዋዳድቃ ተቀዳደምቲ ብህይወት ዝተርፉ ኣይመስልኒ ነይሩ ነዚ ውድድር ዝሕልፉ ዝነበሩ መደበር ቴሌቪዥን እውን ንገለ እዋን ትርኢት ናይቲ ሓደጋ ሓብእዎ ድሕሪ ገለ ደቃይቕ ጸወታ ምዝዛሙ ከዓ በብሓደ ክድገም ጀመረ ነዚ ውድድር ብሰላም ዝሓልፎ እቶም ውሑዳት ኣብ ቅድሚት ዝጸንሑ ካብ 10 ደይበዝሑ ተቀዳደምቲ እዮም ነይሮም ኩሉ ተቀዳዳማይ ዕዝዝ እዩ ኢሉ ኩሉ ተዓዛቢ ዝደንዘዘሉ ፍጻሜ ነይሩ ኣብ መወዳእታ ግን ዕድል ጌርና ኣለና ናትናኤል ተስፋጽዮን ኣክሹ ብኣምላክ ካብ ዝከቢድ ሓደጋ ድሒኑሎ ኣምላኽ ይመስገን ብሓቂ እውን እታ ኣብ ቃለ መጠይቕ ዝበላ ትስትብለካ ናቱ ከም እምነትካ እንቋዕ ብሰላም ወጻኻልና ናትናኤል ኣብ ዝውድድር መበል 51 ደረጃ ሒዙሎ ምስ ቀዳሞት 10 ከውድእ ዝኽእል ብቕዓት ከም ዝነበሩ ኣራግጹ ምስክር ነይሩ ግና ብሰላም ስለ ዝወጸ ጥራይ ካብ ቀዳማይ ውጻእ ዝበልጽ ውጽኢት ኣመዝጊቡ ናቱ ጅግና ደጊምና ናቱ እንቋዕ ብሰላም ወጻኻልና ንብሎ ኣብ ዝቕጽል ጸወታኻ ዓወትን ሰላምን ንምንኤልካ በዚ ኣጋጣሚ ንኩሎም ንህይወቶም ኣብ ምልክት ሕቶ ኣእትዮም ዓወታት ዘምጽልና ዘለዉ ተቀዳደምትና ብሰላም ውድድሮም ክፍጽሙ ንምንኤሎም ናብ ካልእ ዝሕጉ ዜና ኤርትራውያን ኣብ ደቡብ ኣፍሪቃ ኣብ መስልጠኒ UCI ዝስልጡን ዘለዉ ክልተ መንእሰያትና መትሓዝ ተሳኢንዎም ኣሎ ትማሊ ኣብ ዝተኻየደ ውድድር ኣክሊሉ ኣተሽም ሃዲሙ ብምዋል ብሉጽ ጸወታ ከርኢ እንከሎ ጅግና ቮላቲስታ ናሆም መኮነን ዝበለጸ ተቀዳዳማይ ናይ ቮላታ ብምዃን ኣብ ፖዲየም ደይቡ እንቋዕ ሓጎሰኩም ኣናብስ ኤርትራ ኣብ ቀጻሊ ጉዕዞኹም ዓቢ ኣፍሪቃውን ዓለማውን ዓወት ንምንኤልኩም ዝኸበርኩም ተኸታተልትና ሎሚ ዝበልና ዜናታት ነዚ መስል ብመደብና ዓጊብኩም ክትኮን ተስፋ ንገብር ኣብ ናይ ጽባሕ መደብና ይራኽበና ሰናይ መዓልቲ ለይትን በብዘለናዮ